بعد حال مصاحبنا بشانلنا لو ما عندي بزعبة ايفونن مس تتحيزو كمت زخل نايت عنا قدأتن حبرتها نمهابي تحبرتها كاب ابل دوز خوينو كمزي ابز قستري يودر لهم اب زند زعبة وصيتات ناي ابل زخونا ايفونات كمون ماكسيف اكسسوارز ماغنيت الله እቲ ማግኔት ድማ ዝተፈላለዩ ኤሌክትሮማግኔቲክ ፊልድስ ስለ ዝፈጥር ምስተፈላለዩ ሜዲካል ዲቫይስስ ኣብ ኣካላትና ብኦፕሬሽን ኣትዩ ዘሎ ከምን በዓል ፔስ ሜከር ክፃባእ ይኽእል እዩ እቲ ኤሌክትሮማግኔቲክ ፊልድ ምስቲ ሜዲካል ዲቫይስስ ነቲ ሓበሬታ ናቶም ከዘናብዖ ይኽእል እዩ ማለት እዩ ስለዚ ከዘናብዖ ስለዝኽእል ኣፕል መጠንቀቕታ ዘውፅዎ ኣብቲ ዌብሳይቶም ማለት እዩ ሊንክ ኣብ ታሕቲ ኣብቲ ዴስክሪፕሽን መግለፂ ከገድፈልኩም እየ ንዝያዳ ዝርዝር ኣትይኹም ፅቡቕና ተረጋግፅዎ ማለት እዩ ከም ሕፅር ዝበለ ግን ኣብዚ ክንጥቀመላ እንተደኣ ደሊና 15 ሴንቲሜትር ከባቢ ርሒቕና ክንጥቀመሉ ኣለና ብተወሳኺ ንዶክተርና ወይ ነቲ ኦፕሬሽን ገይሩ ነቲ ፔስ ሜከር ወይ ዲፊብሪሌተር ዘእተወልና ወይ ድማ ነቲ ዲቫይስ ማኒፋክቸረር ናይ ፔስ ሜከርና ማንዋል ክወሃበና ከሎ ብቲ ኦፕሬሽን ከምዚኣ ትሰርሕ ከምዚኣ ትሰርሕ ዝተባሃልናዮ ንዕኡ ክንውከስ ኣለና ማለት እዩ ስለዚ እቲ ቀንዲ ምሳና ዝኾነ ናይ ኣይፎን ተጠቀምቲ ተለና ርሕቀቱ ክንሕልዎ ኣለና 15 ሴንቲሜትር እንተደኣ ዝያዳኻ ፔስ ሜከር ተለና ማለት እዩ ዝኾነ ሕክምናዊ ኣቑሑት ኣብ ነብስና ውሽጥና እንተደይሃልዩ ነፃ ኮይና ንጥቀም ንኽእል ኢና እንተደኣ ፔስ ሜከር ኣለና ምስ ናይ ልቢ ዝተሓሓዙ ወይ ምስቲ ናይ ማስል ጭወዳ ናይ ምዝርጋሕ ወይ ፔስ ሜከር ነተን ሲግናላት ገለ ዝሕግዘና እንተደኣ ኣለና ኮይኑ ግን ክንጥንቀቐሉ ኣለና ማለት እዩ ስለዚ እቲ ማኒፋክቸረር ርኢኻ ምስቲ ናይ ኣፕል ከተዋህዶ ኣዝዩ ክከብድ ይኽእል ኮይኑ ይስማዓኒ ስለዚ ኣፕል እውን ዝብልዎ እንታይ ዝኾነ ፅልዋ እንተደኣ ጠርጢርካ ዝኾነ ጥርጣረ ተሓዲርካ ኦኬ እዛ ኣይፎን እዚኣ ምስዚ ዘለኒ ፔስ ሜከር ኣብ ውሽጠይ ሕማቕ ፅልዋ ተምፃኣለይ ኣላ እንተደኣ ኢልካ እንታይ ክትገብር ኣለካ ጠጠው ከተብል ኣለካ ምጥቃም ማለት እዩ ኣይፎን ጥራይ ደይኮነ ዋላ ዝተፈላለዩ ማግሴፍ ኣክሰሰሪስ ከምዚ ማግኔት ዓይነት ኮይኖም ንቻርጅ ንምግባር ገለ እዮም ዝሕግዙና ዝበዝሕ ግዜ ስለዚ ንዝያዳ ዝርዝር ኣብቲ ዌብሳይት ናይ ኣፕል ኬድካ ምርኣይ ይሓይሽ ኣብኡ ድማ እቲ ሊንክ ድማ ብታሕቲ ኣለኩም ማለት እዩ ናብ ዝተፈላለዩ ወገናት በዚ ነገር እዚ ክፅለዉ ዝኽእሉ ንምብፃሕ ሼር ንግበራ እቲ ሓበሬታ ተፈቲኹሞ ድማ ዝተፈላለዩ ከምዚ ዓይነት ሓበሬታ ንክትከታተሉ ድማ ቻነልና ሳብስክራይብ ግበርዎ ላይክ ግበርዎ ብዝቐልጠፈ ግና ዝበለፀ ሼር ንግበሮ እቲ ሓበሬታ መታን ናቶም ዘድልዮም ንክበፅሕ ይቀኒልና ብሩኽ መዓልቲ